እውይ፣ እዚአን ከዓ እዘን ፉት ከዓ ማራ ፈትየ ዝነበርኩ። ወይ፣ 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 እስኪ። ሰላም፣ ሰላም፣ ክቡራት ተኸታተልቲ ናይዛ ቻነለይ፣ ከመይ ኣለኽን? ደሓን ዲኽን? ሕጂ ሓድሽ ቪድዮ ሒዘልኩም መፅየ ኣለኹ። ናይ ሎማዓንቲ ቪድዮ ከዓ ትሪኦ ኣለኽን፣ ባኮታት መሊኤ ዘለኹ፣ ናይ ዓመት ክዳውንቲ እየ ገዚአ ዘለኹ። ኣብ ዓመት ክልተ ሻዕ ድዮም ገለ እዮም ሰል ዘውፅኡ፣ ናይዚኦም ዛራ ማለት እዩ። ብጣዕሚ እየ ዝፈትዎም። ኩሉ ግዜ ከዓ ንዑ ተፀቢኤ እየ ዝገዝእ። ብጣዕሚ እቲ ዲስካውንት ክኸውን ከሎ ናብ 60%፣ 70% ብጣዕሚ ብሕሱር፣ ብሕሱር እዩ ዝብል። በቃ እቲ ሓንቲ ክዳን ትገዝኦስ መዓት ክዳን እንደግዛእካ ብጣዕሚ እዩ ዝጎድል። ሕጂ እቲ መዓልታት መዓስ መዓስ ሰለ የውፅኦ፣ ሕጂ ተሎ ቸክ ትገብሮ። ሕጂ ተሓሊፍክን ከዓ ኩሉ ሻዕ ዓመት ዓመት ከምኡ ስለ ዝወፅእ፣ እቲ ጨርቆም ብጣዕሚ እዩ ፅቡቕ። ብፍላይ ናይ ቆልዑ ቱታ ድዩ ገለ ገለ ኣይጭጉርን እዩ። ሓፂብካዮ ገለ፣ ዋላ ካብ ካልእ ስቶራት ገለ ፈቲነ ነይረ እንዴ፣ ማለት ደሓን ዝኾነ ዋግኦም ኣፎርዳብል ኮይኖም ሲ፣ ካብ ሼን ገለ ቁሩብ ክብር ይብሉ እዮም። ኳሊቲኦም ግን ብጣዕሚ እዩ ፅቡቕ። ብፍላይ ኣብ ኩታታት፣ ኣብ ናይ ቆልዑ፣ ፍልይ ፍልይ ዝበለ ዓይነት ክዳን ናይ ኣዋልድ ዋላ ኣነ ብጣዕሚ እየ ዝፈትዎም። ሜድ ኢን ዛራ እየ ዳርጋ ኩሉ ክዳውንተይ ካብኦም እየ ዝገዝኦ መብዛሕትኡ ማለት እዩ። ካብኦም እየ ዝገዝእ። ናይ ነዊሕ ዓመታት ካስተመር ናቶም እየ ማለት እዩ። ብዙሕ እየ ገዚኤ ዘለኹ። ገሊኡ ዝምለስ እዩ፣ ገሊኡ ከዓ፣ ተፈትዮ ከዓ ንድብል፣ ገሊኡ ዝገፍሓኒ ገለ ገለ ኣሎ። ኩሉ ሓደ ብሓደ ከርእየክን እየ ማለት። ናይ ኣዋልድ ክንጅምር። እዚኣ ትረኣየክን እንተላ ጻዕዳ ካምቻ። ካምቻታት ብጣዕሚ ጽቡቕ ካምቻታት እዩ ዘለዎ። ከም ሸተት ሸተት ድብል ምሻ ኣሎ ጨርቂ፣ ከምኡ ነገር እዩ። ጻዕዳ እዩ። ንኩሉ ሻዕ ክኸይድ ጻዕዳ ባይዘወይ ኣነ ብጣዕሚ እየ ዝፈቱ ሕብሪ ማለት እዩ። ብጣዕሚ፣ ብጣዕሚ ሕሱር እዩ ነይሩ ዋጋታቱ። ከም ዝበልኩኹን 10 ገለ፣ ገለ መለ ብጣዕሚ ምሻ ኣሎ እቲ ዋጋስ። እዚኣ ከዓ ንሄለት። ብራቴለ ምስ ስረ ምስ ገለ ትኸይድ። እዚኣ ኸዓ ናይ ኣዋልድ ማለት እዩ። ንሄለት ግን ጻዕዳ ነገር ገይረ ከማን ነይረ እዚኣ። እዚኣ ኸዓ ንሄለት ግን ክጽብቕ መዓት። ገዛእኽዋ ናይ ኣዋልድ። ሳመር ገለ ገለ ትኾነካ እያ። ጽብቕቲ። ንሄለት ግን እዚኣ ኸዓ ናይ ኣዋልድ ገዛእኽዋ። ጽቡቕ ገይሩ ፍልጥ ካሜራ የውፅኦ ክህሉ። እዚኣ ኸዓ ናይ ላዕሊ ኣብዚ ስታያ ከምዚ ኢላ ትሕዘካ ዓይነት እያ። እዚኣ ኸዓ ካምቻ ማለት እዩ። ቁልፊ ነገር ኣብዚ ኣላታ። እዚ ጨርቁ ከም ናይ ኮተን ገለ ሽትሽት ዝብል ጨርቂ ይኮነን። እዚኣ ኸዓ ንሄለት ግን ካምቻ ማለት እዩ። እዚኣ ካልእ ካምቻ ንዓያ ከም ሽራጥ ሽራጥ ነገር ዘለዋ ዓይነት እያ። ሓፃር እያ። ላዕላይ ማለት ነዋሕ ዘይኮነ ከም ክሮፕ ነገር እየ ገዚእዋ ዘለኹ። እዚኣ ኸዓ እዛ ስረ እዚኣ ዋላ ፈትያ እየ ገዚኣ ነይረ። እዚ ናይ ባድላ ስረ፣ ባድላ ናይ ላዕሊ ብጣዕሚ እዩ ጽቡቕ ዘለዎም ንኣምባይዞም። እዚኣ ኸዓ ስረ ንዓይ ኢለ ገዚኣ ነይረ። ጸላም እያ፣ ጽልማት ገለ ብጣዕሚ እያ ጽብቕቲ። ዋላ እዚ መልጎማ ኸዓ ከምቲ ዓይነት ክሳይ ዘለዋ። ኣንፎርቹኔትሊ ግን ቁሩብ ገፊሓትኒ። ይዓብር ስለ ዘለኹ እየ መስለኒ። ገፊሓትኒ። ሳይዝ ኣይኣኸለንን። እዚኣ ሓፂር ምስ ጅንስ ዝኸይድ ሳመር እዩ ዝኸውን እምበር እዚ ወይ ውሽጡ ትገብሮ። እዚ ንዓይ ገዚኤዮ። እዚኣ ኸዓ ንሄለት ከምቲ ቢትሊስ ዓይነት ኮይና፣ ግን ቁሩብ ክስታይ ኮይና ገጂፋ። ንኣብ ነብሰይሲ ኣይበለትን። ከምቲ ዝደለኳስ ኣይመፀትን። እዚኣ እውን ካብተን ዝምለሳ እያ። እዚኣ ኸዓ ክሮፕ ባድላ ንዓይ ገዚኤያ። ምስ ጨርቂ ስረ ምስ ዝኾነ ክኸይድ ማለት እዩ። እዚ ኖርማል ማልያ ቲሸርት እዩ። እዚኣ ንወደይ ጀንጅነ ቀንዲ። ካልእ ዝተኸደናዮ ከማን ኣሎ መንጎ ዘውፀናዮ። እዚኣ ጎልፎ ከምዚ ዝበልኮም ጎላፎ ትሪኤን ኣለኻ። እዚ ቱታ ነገር ብጣዕሚ እዩ ዘየብል። ዘይጭጉር ምስ ሓፀብካዮ ማለት እዩ። ብኸምኡ እዩ ዝፈትዎ። ነዊሕ ዓመት ገይሩስ በቃ ሓንቲ ይከውን እዩ። ስረ ኸዓ ከምዚ ገዚኤሉ ኣለኹ። ከምዚ እንታይ እዩ ዝበሃል? በሊቶ ድዩ ዝበሃል ስረ እዚ? ብጣዕሚ ጨርቀን ክፈትወን ማለት ልስሉሳት እየን፣ ኣይከብዳን እየን። እዚኣ ኸዓ ዘ ሴም ከምዚ በሊቶ ነገር ንወደይ ዝገዛእኩሉ ስረ እያ። ኣሜዚንግ ኮምፎርት ዘሎ፣ ኩሉ ናብ ኮምፎርት ዝኸደ ዳርጋ ተገዚኤ ዘሎ። ዝገበሮ ወደይ ጨናንቖም ንዕኦም። እዚኣ ጅንስ ከዓ ትሪኦ ኣለኹም። ጅንስ እውን ገለ ብጣዕሚ ጽቡቕ እቲ ኳሊቲኡ። ቱታ ከዓ ጨርቁ ገለ መሊኡ ኩሉ ነገር ዝበልኩ ኣሜዚንግ ኳሊቲ እዩ ዘሎ። እዚኣ ምስዚኣ ክትከውን ኢለ እየ ገይረያ ከማን። እዚኣ ትሪኣ ኣለኽን። እዚኣ ክልቲኤን ጽቡቕ ክመጽእ እየን። እዚኣ ስረ ኣላቶ እዚኣ ናይ ላዕሊ ከዓ ኪዩት ንዓይ እንተትኸውን ኢኻ ትብል። ብፍላይ ናቱ ናይ ኣወዳት ዘሎ ገዚኤ ዘለኹ ዓመት ክጽብቕ ናይ ተነዋልድ መዓት ናይ ገዚኤለን ነይረ ቅድሚ ሕጂ። እዚኤን ይመስላ ማለት እዩ። ኩሉ ናብ እዚኣ ከዓ ቱታ ንሂለ ጽብቕቲ ቱታ ከዓ ንወደያ እዚኣ እውን። ቱታ፣ መዓት ቱታ እየ ገዚኤሉ ዘለኹ። እዚአን ከዓ ደስ ትበላኒ ከዓ ናይ ቆልዑ ንደቀይ ዝገዛእኩላ። ኪዩት ርእየን። ርእየን ፓንት ኣላታ፣ ብራቴላ ከዓ ኣላታ። ምስኣ ደስ ኣይብላን? ጽቡቓት። እዚኣ ከዓ ፍላወር ከዓ ኣለወን ኣብዚኣ ከዓ ንግስታየን ከዓ ኣብቲ ኣፍ ልበን። ርእየን ጽቡቓት። እዛ ዓይነት ስረ ከዓ ኣለዎም። ኖርማል ሲምፕሊ፣ ወላ ሓንቲ ክስታይ የብሉን። ፍላወር ንጓለይ ገዛእኩላ እዚኣ ከዓ። ዘለውን ከዓ ተወልክን ክፍትነ። ኣቤት፣ ትርእዮ ኣለኻ? ከምዚ ጎልፎ ነገር እንዲ ብታሕቲ ይገብረሉ፣ ዋላ ንወደይ እየ ዝገብረሉ። ብታሕቲ ይገብረሎ ምሽ ዶ? ሽዑ ስረ ብላዕሊ ይገብር ማለት እዩ። ብጣዕሚ እዩ ዘሞቖ። ካልእ እንታይ ኣለና? ጎልፎ። እዚኣ ኸዓ ባዕላ መሪጻታ ጓለይ እዚኣ እውን። ጎልፎ ከምዚ ጎላፎ ብጣዕሚ፣ ብጣዕሚ ብዙሕ ዘለዎም፣ ብጣዕሚ። ዋላ ካልእ ናይ ቅድሚ ሕጂ ክዳውንቲ ገለ እውን ብጣዕሚ ሓንቲ መዓልቲ ፈቲኽንኦ ክእትወልክን እየ ሓደ። ብጣዕሚ ጽቡቕ ክስታይ ዘለዎ ጎልፎ። እቲ ጨርቁ እቲ ገለ ኸዓ ኣሜዚንግ በቃ። ውይ፣ እዚኣ ኸዓ ንጓለይ ማለት እዩ ዝገዛእኩላ ንእሽተይ። ዝገዛእኩላ ኸዓ እዚአን ኮምፕሊት እየን ክልቲአን። ኮምፕሊት እየን። ሓንሳብ ከማን ተኸዲናተን ነይራ እዚአንስ። ጽቡቓ መዓልቲ እየን፣ ደስ ክብላኻ መዓልቲ እየን። ፊትሊስ እየን ምስ ስረ እንድየን። ብጣዕሚ እየን ባዕ እየን ዘብላ። ደስ ክብላኻ መዓልቲ እየን። እዚአን ከኣ እኒሀለዋ ኮምፕሊት ንጓለይ ዝገዛእኩላ። ማራ እዩ ተደርብዩ ነይሩ እቲ ዋጋታቱ። ብጣዕሚ ተደርብዩ ስለ ዝነበረ ስታይ ገይረ እየ። ያው ጎልፎ ኮይና ድረስ ሳመር ገለ ኮነ። ጅንስ ከኣ ገዚኤላ። ጅንስ ምስ ኮት ገለ ገይራ ሕጂ እዚ ማራ ጽቡቕ ክመጸላ እዩ። ክዝንጥ መዓልቲ ከምዚ ናይ ዓበይቲ ከምኡ ነገር እዩ እቲ ክዳውንቲ ሲ ብጣዕሚ እዩ ጽፉፍ ከም ዝበልኩም ከዓ ኳሊቲኡ ከዓ ኣሜዚንግ ማለት እዩ። ከዓ መዓንጣ ኣትሒዝ ኮይና ከምዚ ፍንው ዝበለ ስረ ከምኡ ነገር እየ ገዚኤላ። እቲ ፎኪስ እዩ፣ ኮምፎርት ኣለዎ ብጣዕሚ። ኣነ ሓንቲ ስረ ከምኡ ገዚኤ ካብ ሊቫይ ብጣዕሚ፣ ብጣዕሚ ኣብ ነብሰይ ከማን ኣውፂአ ኣይመፀንን። ብጣዕሚ ጥዕምቲ ኮምፎርት ዘለዎ ማለት እዩ። ከምኡ ነገር እያ እዚኣ ኸዓ፣ እዚኣ እውን ንጓለይ ዝገዛእኩላ እያ። ናይ ቆልዑ ኸዓ ጫማ። እዚ ጫማታት ሕጂ ብጣዕሚ በቃ ብታሕቲ ዝኸውን፣ መጀመርያ ዋግኡ 49 ገለ እንዲ ነይሩ። ብጣዕሚ፣ ብጣዕሚ እዩ ዝጎድል ማለት እዩ። እዚአን ጫማ ኸዓ ንሄሎ ኸዓ፣ ንቆልዑ ዝገዛእኩወን ማለት እዩ። ከምዚአን ኣዲዳስ ፃዕዳ ኣዲዳስ ሲምፕል እየን፣ ፅቡቓት ፒንክ ነገር ኣለወን። ኦኬ፣ ካልእ እንታይ ኣለና? ጫማታት ብኸምዚ እዩ ዝመፅእ፣ በዚ ጨርቂ ገይሮም፣ ከምታት ገይሮም ዝበሃል። ወይ ከዓ ንወደይ ኢለ እየ ገዚኤ ነይረ፣ ንኤስያንኦ ከማን እምበር። ብጣዕሚ ፅቡቓት ኣዲዳስ። ሪአን ኣለዋ። ፃዕዳ፣ ፃዕዳ ብፃዕዳ እዩ ዘሎ ዓዲ። እዚአን እየን እተን ኣዲዳስ ዝኾና ዘለዋ። ሰኪት ክፅቡቓ ማለት እየን። ኩሉ ሻዕ ፃዕዳ ከዓ ስለ ዝኸይድ ንዝኾነ ነገር ምኾም እየ ኣነ ዝፈትዎ። ወይ ከዓ ንወደይ ኢለ እየ ገዚኤ ነይረ ይኾን። ኣንፎርቹኔትሊ ግን ንኤሶኖ። እዚአን ከዓ ቡት ፅቡቓ ማለት እቲ ክስታይ ዋላ ውሽጡ ገለ መለ ብጣዕሚ እዩ ልስሉስ ደስ ክብለካ። ካልኣይ ከዓ እዚ ከዓ ኢዚ ዋላ ንኽእትዎ በዚ ጎኒ ሻርሜላ ኣለዎ። ኩሉ ስታይልነስ ብጣዕሚ ፅቡቕ ዓይነት ክዳውንቲ እዩ ዘለዎም ዛራ። ኣነ ብጣዕሚ እየ ዝፈትዎም ማለት እዩ። ድሕር ዘይትገዝኣሎም ኮይንክን ሓደ ሓደ ግዜ እቲ ክስታይ ዋላ ትዋግኦ ኣፎርዳብል እዩ ዝበሃል፣ ግን ብፍላይ ሕጂ ክኸብር እዩ። ኣብ ከምዚ ኣሰር ክትረኽቦ ከለኻ ግን ዘድልየካ ኩሉ ትጥርንፎ ማለት እዩ። ከዓ ጫማ ምስ ባድላ ገለ ዝኸይድ ኢለ ንወደይ ዝገዛእኩሉ ጫማ እዩ። እዚአን ከዓ ምስ ባድላ ገለ ዝኸደ እኒአን ከዓ ርእየ። ኦኬ፣ ቀጻሊ እዩ ዘሎ፣ ቀጻሊ ቆቢዕ። ቆቢዕ ብጣዕሚ እዩ ዝድርበ ክገርመክን። 5 ቅርሺ ገለ ገለ እዩ ዝኸውን። ቆቢዕ ከዓ ንሄለክን በበይኑ ዓይነት ቆቢዕ ከዓ ገዚኤ ኣለኹ። ነቶም ቆልዑ ማለት እዩ። ኣባና ከዓ ዝሓለ ስለ ዝኾነ ዋላ እዚ ውል ገለ ዝበሃል ምሽ ኣሎ ክቡር ድሽየጥ ዋላ ከምኡ ኣሎ። እቲ ክስታይ እቲ ዓይነቱ ከም ዝበልኩም ፈሊጥካዮ ምሽ ትጸንሕ። ሽዑ ኣብ ዲስካውንት ክኸውን ከሎ ቁልብ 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 ተብሎ ማለት እዩ። የለክን ብጣዕሚ ረጒድ እቲ ቆቢዕ ዝተፈላለየ ዓይነት እንዲ። ግን ሳመር ቆቢዕ እውን ገዚኤላ ኣለኹ። የለክን ቆቢዕ so cute። ኪት ኪት እዩ ዘሎ ኩሉ። ብኦንላይን ከም ጌርክን ትገዝኦ ምሽ ናብኡ ምኻድ ከማን ኣየድልየክን እዩ። ኣብ መጀመርያ እኮ እንድሕር ዘይትፈልጥዎ ከም ስቶር ብኣካል እውን ኬድክን ትርእዮ እቲ ጨርቂ ገለ ዝብለክን ዘለኹ እቲ ዓይነቱ ኣብኡ ኬድክን ቸክ ትገብሮ። ዳሕራይ ግን ብኦንላይን ክትብልኦ ትኽእላ። ኦረዲ ስለ ትፈልጦ ምስቲ ጨርቂ ምስቲ ገለ ስለ ትላለያ፣ ኣብ ገዛኽን ኮይንክን ኦርደር ትገብርኦ። ሽዑ እንተደይፈትኽንኦ ከዓ ከምዚ ኩላትና ንፈልጦ ምምላስ ስለ ዘሎ ክትመልስኦ ትኽእላ ኢኽን ማለት። ካልእ ከዓ ቲፕ ክበክን ታሰል ሽዑ ምሸት ምስ ወፀት ታሰል ትወፀላ ይነግሩኻ እዮም። ብፍላይ እታ ኣፕሊኬሽን እንድሕር ኣውሪድካያ እቲ ቅናስ ዋጋ ዝኾነሉ ወይ ከዓ ሰል ዝኾነሉ ግዜ ይነግሩኻ እዮም። ሕጂ ኣነ ሽዑ ንሽዑን ማራ ደልዮ ተነይረ እቲ ክዳን ወይ ከዓ እታ ንብረት ከይትውሰደኒ እንተደይ ፈሪሐ ሽዑ ንሽዑን ኣይገዝእን እየ። ጸኒሐ ማራ ይጸንሕ፣ ክልተ ሰሙን ሰለስተ ሰሙን ብውሕዱ ዝጸንሕ ክኸውን እዩ። ጸኒሐ ድሕሪ ክንደይ ቸክ ክገብሮ ምሽ ዶ ሽዑ ብጣዕሚ እዩ ክጅምር ከሎ 40% ገለገለ እዩ ዝጅምር። እንዳጎደለ እንዳጎደለ ክሳብ 70% ዘድልየኒ ክዳውንቲ ፒክ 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 ክገብር ማለት እዩ። ብዙሕ ገዛ ከም ዝረኣኽኖ መዓት እዩ ዝገዝእ፣ ግን ናይ ዓመቶም ናይ ገለ ነቶም ቆልዑ ኻ ተረጋጊኤ የብሎ ማለት እዩ። ብሓንቲ ንብረት ገዝኣ ዝነበርኩስ ክልተ ሰለስተ ክዳን ይገዝኣላ ማለት እዩ። ከምኡ ስለ ዝኾነ እቲ ብዝሒ ድብል ኳሊቲ ከዓ the same ንሱ እዩ እቲ ክዳን። ከምኡ ጌርክን ሴቭ ክትገብራ ትኽእላ ኢኽን። ዝኾነ ርእይቶ ሕቶ እንድሕር ኣለክን ኣብቲ ኮመንት፣ ከምቲ ኩሉ ግዜ ዝብሎ ኣብቲ ኮመንት ጸሓፋለ ኢኽን። ካልእ ግዜ ብኻልእ ቪድዮ ክሳብ ንራኸብ ሰሰናዩ ንዓኽን። ባይ።